ሒዝዎ ዝነበረ ሕልሚ ናይ ሃፋትምን ቅርሺ ናይ ዘለዎምን ሰባት ምዃኑ እናነገሩ ቦትኡ ንኽእልሽ ኩሉ ግዜ ይመኽርዎ። ግን ንሶም ዘይፈለጡ ምንም ቅርሺ ክገዝኦ ዘይኽእል ነገር ነይርዎ። እሱ እውን ሕልምኻ ጋህዲ ናይ ምግባር ድሌት እዩ። ብናይ ሃፋትምን ነገስታትን ሕጊ ይነብረሉ ዝነበረ ከተማ ምስቶም ዝሃፍተሙን ዝሓየሉን ሰባት ጨዋታ ይጅምር። ሰዓራይ ኮይኑ ክውድኦ እንከሎ እውን ግዜ ዘይድምስሶ ታሪኽ ይጽሕፍ። ሓንቲ ሕልሙ ንምግሃድ እውን ኣብ ሓንቲ ጨዋታ ሓንቲ ዕድል ይረክብ። ኣብ እንግሊዝ ኣብ 1979 ሃሪ ቨርጊን ኣብ ደገ ዝኾነ ድምፂ ሰሚዑ ካብ ድቃሱ እንትትስእ ንሪኦ። እዚ ንግሆ እዚ ኣብ ኣፍ ደግኡ ዘይተጸበዮ ድምፂ ስለ ዝነበረ እንታይ ምዃኑ ንምፍላጥ ንደገ ይወፅእ። ኣብኡ እውን ኣርባዕተ ሃፋቶም ሰብኡት እቲ ዝሕረስ ዝነበረ መሬቶም ጎልፍ መጫወቲ ሜዳ ንኽገብርዎ ንኽገዝእዎ እናለክዕዎ ይጸንሑ። ጎልፍ እንታይ ምዃኑ ክሓቶም እንከሎ እውን ናይ ሃፋትም መዘናግዒ ጨዋታ ምዃኑን ንኡ ዝመስል ደኽታም ቆልዓ ዝምልከት ከም ዘይኮነን ይነግርዎ። እዚ ህፃን እዚ ግን ሓደ መዓልቲ ዓለም ሙሉእ ዝፈልጦን ዘኽብሮን ፍሉጥ ጎልፍ ተጫዋታይ ከም ዝኸውን ማንም ኣይገመተን። ግዜ ሓሊፉ ኣብ 1900 ኣብ ብሮክሊን ፍራንሲስ ዝበሃል ንእሽተይ ቆልዓ ንላለ። ፍራንሲስ ጎልፍ ብጣዕሚ ዝፈቲ ጸባይ ዘለዎን ስነ ስርዓት ዝፈልጥን ቆልዓ እዩ። እዘን ዝተወሰና ነገራት እውን ብብዙሓት ሰባት ክፈቶ ገይረን እየን። ኣብታ መዓልቲ ንሳ ቮርገን ዝብል ሽም ዝተጻሓፋ ናይ ጎልፍ ኩዕሾ ይረክብ። ኣብቲ ናይ ጎልፍ ዕንጨይቲ ዝዳለየሉ ቦታ ክኸይድ እንከሎ እውን ናይ ሃሪ ቮርገን ፎቶ ይርኢ። ሕጂ ናይ ዓለምና ፍሉጥ ናይ ጎልፍ ተጫዋታይ ወዲ ኮይኑ እቲ ዓንተዎ ደቂሱ ዝነበረ ቆልዓ ቁሩተይ ደው ኢሉ ምስ ጠመተ እናኮየ ንገዝኡ ይምለስ እሞ ኣብ መንገዱ ግን ምልኩዓት ኣዒንቲ ዘለዋኣ ጽቡቕቲ ቆልዓ ይርኢ። ተደኒቑ ፍሽኽ ክለላ እንከሎ እውን ንሳ እውን እቲ ፍሽኽታ ትምልሰሉ። ሃሪ እናጎየ ገዝኡ ክኣቱ እንከሎ ምስ ኣቦኡ ኣርተርን ኣዲኡ ሜሪን ከም ዝነብር ንሪኦ። ክልቲኦም እውን ስድሮኦም ንምጥዋር ቀትርን ለይትን እናሰርሑ ዝነብሩ ወለዲኦም። ኣቦኡ ኣርተር ኩሉ ግዜ ሃሪ ዝሰርሖ ቅርሺ ንገዛ ሒዙ ንኽመጽን ስድርኡ ንኽሕግዝን የስታውሶ። እዚ ዝገብር ብጨዋታን ቁማርን ቅርሺ ንኸየጥፍእ ንወዱ ከምሮ ዝደለየ እዩ። እቲ ምሸት ንሱ ፍራንሲስ ብዛዕባ ሃሪ መጽሓፍ እናንበበን ከምኡ ክኸውን እናተመነየን የምሺ። ኣብቲ ዝቕጽል መዓልቲ እቲ ናይ ጎልፍ ዕንጨይቲ ዘዳሊ ዓብዪ ሰብኣይ ትማሊ ተደኒቑ ናይ ሃሪ ቮርደን ፎቶ እናረአየ ስለ ዘስተውዓሉ ንእሽተይ ናይ ጎልፍ መውቅዒት ዕንጨይቲ ሰሪሑ ኣብ ጎኒ ኣቕሚጡሉ ይኸይድ። እቲ ምሸት ፍራንሲስ ገዝኡ ምስ ተመለሰ ለይቲ ካብ ዓራቱ ይትስእ እሞ ጎልፍ ምጭዋት ይጅምር። ናይ መጀመርያ ግዜኡ ስለ ዝነበረ ኣመና የተሃንጥዩ ነይሩ። ግን ኣዲኡ መጽያ እንታይ ከም ዘገብርሎ ንእሽተይ ምስ ተገረመት ኣሕዋቱ ድቃስ ከም ዝኸልኦም ነጊራ ንኽህርስ ትነግሮ። ኣብቲ ዝቕጽል ንግሆ ሃሪ ናብቲ ከተማ መጺኡ ጎልፍ ክጫወት ምዃኑ ስለ ዝፈለጠ ምስ ኣቦኡ ከይዱ ንኽሪኦ ፍራንሲስ ይሓቶ። ኣርተር ግን እቲ ሓሳብ ምንም ኣይፈትዮን። ንስኻ ቆልዓ ኢኻ፣ መምሃሪ ዘድልየካ ትምህርትኻ ኺድ ኢሉ ድማ ይምልሰሉ። ከምዚ ገይሮም እዮም ወለዲ እንከይተፈለጦም ናይ ደቆም ሕልሚ ዝድምስሱ። ሜሪ ወዳ እቲ ጨዋታ ንኽርኢ ንኽኸይድ ድሌት ነይርዋ፣ ግን ኣርተር እንከይመለሰላ ሓዲግዎም ይትስእ። ግዲ እቲ ዝቕጽል ንግሆ ፍራንሲስ ትምህርቲ ክኸይድ እናተዳለየ እንከሎ ኣዲኡ ሜሪ ሒዛቶ ናብቲ ጎልፍ ዝጫወትሉ ቦታ ትወስዶ እሞ ንኽርኢ ትፈቕደሉ። ኣብ ውሽጢ ክኣቱ እንከሎ ሃሪ ቮርደን እናተጫወተ ይሪኦ። ሃሪ ቮርደን ኣብዚ ብርኪ ኣብ ፍራንስን ኣብ ኣሜሪካን ኣብ ሙሉእ ዓለምን ብናይ ጎልፍ ክእለቱ ብዙሕ ሽልማታት ተሸሊሙ እዩ። ፍራንሲስ ብኣካል ስለ ዝረኣዮ ብጣዕሚ ተሓጒሱ ነይሩ። ክወቅዕ ዝደሊ ሰብ እኒኦ ድዩ ኢሉ ሃሪ ክሓትት እንከሎ እውን ፍራንሲስ ፈቓደኛ ኮይኑ ናብቲ መድረኽ ይድይብ። እታ ጎልፍ ኩዕሾ ከመይ ገይሩ ከም ዝወቕዓ ክምህሮ እንከሎ እውን ፍራንሲስ ብጣዕሚ ይሕጎስ። እታ ናይ ጎልፍ መውቅዒት ከመይ ገይሩ ከም ዝሕዛን ከም ዝወቕዓን የርእዮ እሞ ትረኣያ ብዘይትፍለጥ መንገዲ ይወቅዕ። ፍራንሲስ እውን መጻኢኡ ፍሉይ ከም ዝኾነ ግልጺ ይኸውን። ካብቲ መዓልቲ እሱ ንደሓር ፍራንሲስ ኣብ ገዝኡ ብተደጋጋሚ እናተላመደ ይውቁኒ። ኣርተር ብዙሕ ደስ ኣይብሎን፣ ግን እቲ ጨዋታ ብዛዕባ ምቁራጽ ንወዱ ክሳብ ሕጂ ኣይተዛረቦን። ናብ እንግሊዝ ክንምለስ እንከለና ሃሪ ኖርት ክሊፍ ብዝበሃል ሓደ ሃፍታም ሰብኣይን ናይ ብሪጣንያ ጎልፍ ፌደሬሽንን ከም ዝተዓደመ ይፈልጥ። እቲ ጨዋታ ሃፋትምን ነገስታት ዘርኢ ዘለዎምን ጥራይ ስለ ዝጫወትዎ ነበሩ። ሃሪ ካብ ናይ ሰራሕተኛ ስድራ መጺኡ ኣብዚ ጨዋታ ምሕዋሱ ዓብዪ ክብሪ እዩ ነይሩ። ንኖርት ክሊፍ ብኣካል ክረኽቦ እንከሎ ግን ብደሞዙ ዝቆጽርዎ ዝደለዩ ሰራሕተኛ እምበር ማዕሮም ክጫወት ዝኽእል ጎልፍ ተጫዋታይ ከም ዘይከውን የረድእዎ። በቲ ወገን ፍራንሲስ ቁመቱ ወሲኹ ዓብዪ ወዲ ኮይኑ ክንሪኦ እንከለና እቲ ናይ ጎልፍ ፍቕሩ እውን ማዕርኡ እዩ ወሲኹ። ለይቲ ለይቲ ድማ ኣብ ክፍሉ ጎልፍ ምልማድ ኣየቋረጸን። ፍራንሲስ ኣብዚ ሰዓት ኣብቲ ኣብ ቅድሚ ገዝኡ ዝነበረ ናይ ጎልፍ መጫወቲ ሜዳ ከም ረዳት ኮይኑ ይሰርሕ። ኣብ ዝረኸባ ዕድል ድማ ንባዕሉ እውን ጎልፍ ይጫወት። እቲ ናይ ጎልፍ መሳርሕታት ዝሰርሕ ሰብኣይ እናሓገዞ እውን ብቕዓቱ ናብ ዝለዓለ ብርኪ ንምብጻሕ እናጸዓረ ይጸንሕ። ኣብ መንጎኡ እውን ሄስቲንግስ ዝተባህለ ሓደ ኣሜሪካዊ ጎልፍ ተጫዋቲ ይሪኦ እሞ ብሓደ ንኽጫወቱ ንፍራንሲስ ይሓቶ። ፍራንሲስ ኣብቲ ጨዋታ ጽቡቕ ምንቅስቓስ ስለ ዘርእየ እውን ምስቲ መሳርሕታት ዝዕግድግ ሰብኣይ ኮይኖም ምሸቱ ንፍራንሰስ ይረኽብዎ እሞ ኣብቲ ዝመጽእ ዘሎ ወርሒ ዝካየድ ኣብ ናይ ኣሜሪካ ናይ ጀመርቲ ጎልፍ ጨዋታ ክሕወስ ይደሊ ተኾይኑ ይሓትዎ። ግን እቶም ዳይሬክተራት ብናይ ፍራንሰስ ኣመጻጽኣን ድሕረ ገጽ ህይወቱን ሕጉሳት ኣይነበሩን። ኣብ ልዕሊኡ ከዓኒ ጀማሪ ኮይኑ ንኽወዳደር ናይ ግድን እቲ ናይ ረዳትነት ስርሑ ክገድፍ ነይርዎ። ኣብ ልዕሊኡ ፍራንሰስ ስፖንሰር ዝገብሮ ሰብ ተዘይሃልይዎ እቲ ጨዋታ ንኸይኣቲ ሳልሳይ ማዕቐብ ይኾኖ። ኣብ መንጎ ፍራንሰስን እቶም ቦርድን ዝነበረ ክትትዕ ኮፍ ኢሉ ዝሰምዕ ነበረ ሄስቲንግ እውን ካብ ምቕማጡ ይለዓል እሞ ንፍራንሰስ ባዕሉ ስፖንሰር ከም ዝኾነሉ ይነግሮም። ግን እዚ ችግር ተፈቲሑ እንከሎ ዋላ ፍራንሰስ ናብቲ ጨዋታ ንኽኣቲ 15 ዶላር መመዝገቢ ከም ዘድልዮ ይፈልጥ። እዚ ቅርሺ እዚ ኣብዚ ሕዚ ሰዓት ብዙሕ ዘይክመስል ይኽእል እዩ። ኣብቲ ግዜ ንሱ ግን ንድኻ ስድራ ቤት ብጣዕሚ ብዙሕ ቅርሺ እዩ። ፍራንሰስ ከይዱ ነቦኡ ክነግሮ እንከሎ እውን ሕጉስ ኣይነበረን። ኣርተር ፍራንሰስ ጎልፍ ምጫወቱ ንባዕሉ ምንም ኣይሐጎሶን። እሞ ኸዓ ጽዒሩ ግዒሩ ዘምጾ 15 ዶላር ክኸፍለሉ። ኣርተር ዝኣምኖ እቲ ጨዋታ ንሱ ከም ሰብኣይ ሓላፍነቱ ንኽዋጻእን ንስድርኡ ዘድሊ ነገር ኣብ ምቕራብ ከም ዘይሕግዞን እዩ ዝፈልጥ። ኣብ ልዕሊኡ እቶም ኣብኡ ዘለዉ ሰባት ንነብሶም ከም መደነቒ ነገር እዮም ክጥቀሙልካ እምበር ህይወትካ ኣይክትቅይርን ኢሉ ንፍራንሰስ ክመኽሮ ይሙክር። ግን ፍራንሰስ እቲ ነገር ብጣዕሚ ከም ዝፈትዮን እንድሕር ደኣ ክኢልዎ ኣብ ሓደ ቦታ ከብጽሖ ከም ዝኽእልን ነቦኡ ከረድኦ ይሙክር። ኣብዚ ሰዓት ኣርተር ነዚ ችግር ጠቕሊላ እትፈትሕ ሓሳብ የምጽእ። እዘን 15 ዶላር ክህበካ እየ፣ ተተሳዒርካ ግን እዚ ጨዋታ እዚ ደጊምካ ክትጫወቶ ኮነ ክተልዕሎ ኣይክርእየካን፣ ሰሪሕኻ ድማ ንስድራኻ ኢኻ ክትጠቅም ኢሉ ንፍራንሰስ ይነግሮ። ብተጻራሪኡ እታ ጨዋታ እንድሕር ስዒሩ ድማ ጎልፍ ምጭዋቱ ክቕጽል እዩ፣ ኣቦኡ ፍራንሰስ እውን ደጋፋይ ክኸውን እዩ። እዚ ፍትሓዊ ይመስል። ኣቦኡ ዋላ እቲ ጨዋታ ይእመነሉ፣ ግን ንወዱ 15 ዶላር መስዋእቲ ይኸፍል ኣሎ። በዚ ስምምዕ እዚ ፍራንሰስ ተስፍኡ ምሉእ ይኸውን እሞ ናብቲ ተጫወትቲ ዝተዓደምሉ ፕሮግራም ይኸይድ። ኣብኡ እውን እታ ኣብ ቁልዕነቱ ዝረኣያ ቆንጆ ኣዒንቲ ዝነበርዋ ቆንጆ ጓል ይረኽባ። ሓደ ዝርብሻ ዝነበረ ወዲ ክትርሕቕ እያ ትሞክርላ፣ ፍራንሰስ እውን ይሕግዛ። ከምዚ ኢሎም ምስ ተላለዩ እውን ፍራንሰስ ደስ ንኽብሎ ንእሽተይ እናውግዑ ክስዕስዑ ይኸዱ። ካብቲ ኩነታት እሱ ወጻኢ ምንም ኣብ ቦትኡ ዘሎ ኮይኑ ኣይስምዖን ኣሎ። ምኽንያቱ ኣብቲ ምድላው ዘለዉ ሰባት ናይ ንግስነት ዓሌት ዘለዎምን ደቂ ጀነራላትን ሃፋትምን እዮም። ኣብቲ ናይ ውድድር መዓልቲ ፍራንሰስ ኣዋቕዕኡ ናይ ጀማሪ ኣይመስልን፣ ንኹሉ ሰብ ድማ የደንቕ። እታ ቆንጆ ጓል እቲ ጨዋታ ክትርኢ ናብኡ ትመጽእ እሞ ብናይ ፍራንሰስ ኣጫውታ ብጣዕሚ ትድነቕ። እቲ ካብ ብቆልዕኡ ዝድግፎ ዝነበረ ናይ ጎልፍ ዕንጨይቲ ዝሰርሕ ሰብኣይን ሄስቲንግ እውን እናጣቕዑሉ ይጸንሑ። በቲ ወገን ኣዲኡ ገዛ እናኾስተረት ብመስኮት እንታይ ኮን ይፍጠር ኣሎ እናበለት ትጭነቕ። ብርሕቐት ጽቡቕ ድምጽታት እያ ትሰምዕ ኣላ፣ ግን ኩነታት ወዳ ርግጸኛ ኣይኮነትን። ሙሉእ እቲ ጨዋታ ብጽቡቕ መልክዕ እናተጫወተ ጸኒሑ፣ ፍራንሰስ ዝወድቀላን ዝሓልፈላን እትውስን ኩዕሾ ክወቅዕ ይዳለ። ግን ኣብታ ሰከንድ ኣቦኡ ብድሕሪ እቶም ሰባት ብርሕቐት ይሪኦ እሞ እታ ውቅዒት ልዕሊ መጠን ወሳኒት ምዃና የስታውስ። ትኹረቱ ተሰሪቑ እታ ኩዕሾ ይስሕታ እሞ ሰኣን ሓንቲ ነጥቢ ካብቲ ጨዋታ ይሰዓር። ገዛ ተመሊሱ ኣዲኡ እተን ንብዓት ዝመልኣ ኣዒንቱ ክትርኢ እንከላ ከም ዝተስዓረ ትፈልጥ። ኣቦኡ ብምስዓሩ ብጣዕሚ ይሕጉስ እኒአ፣ ግን ኣየፋለጠን። ፍራንሰስ ናብ ክፍሉ ይኣቱ እሞ ናይ ሃሪ ፎቶታት ዝተለጠፎ ጋዜጣ ካብ መንደቑ ክንቕሎ እንከሎ ተስፋ ቆሪጹ ከም ዝገድፈሎ ንርኢ። በቲ ወገን ናይ ብሪጣንያ ናይ ጎልፍ ፌደሬሽን ንሃሪ ኣብ ኣሜሪካ ውድድር ንኽጀምር ይነግርዎ። ምኽንያቱ ካብ ኣሜሪካውያን ኮነ ካብ ካልኦት ብኹሉ ዓይነት ስፖርት ከም ዝበልጹ ከርእዩ ድልየት እኒአዎም። ሃሪ እውን ፍቓደኛ ይኸውን እሞ ካብቶም ሰራሕተኛታት ዝዓብይሉ ቦታ ሓደ ቴድ ዝበሃል ተጫዋታይ የምጽእ። ቴድ ቅርሺ ዝሰርሕ ኣብ ሓደ ክለብ ናይ ጎልፍ ጨዋታታት እናርአየ እዩ። እቶም ናይ ጎልፍ ፌደሬሽን ንሃሪ ካብ ናይ ሃፋትምን ናይ ልኡላት ዘርኢ ዘለዎምን ተጫወቲ ዋላ ክመርጽ ተነገርዎ፣ ንሱ ግን ከም ባዕሉ ዝበሉ ካብ ድኻትም ስድራ ዝመጹ እዩ ደልዩ እኒአ። በቲ ወገን ናይ ኣቦኡ ቃል ክሕሊ ዝደለየ ፍራንሰስ ዋላ 20 ዓመት መሊእዎ ኣብ ሓደ ገዛ ጽሬት ሰራሕተኛ ኮይኑ ኣብ ቦስተን ይርከብ። ኣቦኡ ንኸየሕዝን ጥራይ ሓደ ወዲ ሕልሙ ገዲፉ ክትሪኦ ከለኻ እውን ብጣዕሚ እዩ ዝኸብድ። ሓደ መዓልቲ ምስ ኣዲኡ ናብ ኦፕራ ይኸይድ እሞ ትኹረቱ ግን ምስ ስድራኣ ናብ ናይ VIP ቦታ ኮፍ ኢላ ዘላ ሳራ እዩ ነይሩ። ንሱ በቲ ድኽነቱ ንሳራ ቀርባ ኮነ ከዛርባ ከም ዘይኽእል ስለ ዝተረድኦ እውን እታ ደራፊት ኮፍ ኢሉ ዘይምስማዕ ካሊእ ኣይገበረን። ንገዛ እናተመለሰ እንከለዉ ነዲኡ እታ ደራፊት ድምጻ ብጣዕሚ እዩ ጽቡቕ ነይሩ። ካብ ካሊእ ቦታ ዝመጸ ግን ከዓ ብኣቢሉ ዝመጸ እዩ ዝመስል ኢሉ ይነግራ። ትኽክል ኢላ ክትነግሮ እንከላ ኣነ እውን እዚ እየ ደልየ ነይረ ኢሉ ይምልሰላ። ንምንታይ ኢላ ደጊማ ክትሓቶ እንከላ ግን እንከይመለሰላ ሓዲግዋ ይኸይድ። ፍራንሰስ ብዛዕባ እንታይ ከም ዝዛረበሎ ንሕና ጥራሕ ኢና ንፈልጥ። ኣብቲ ዝቕጽል መዓልቲ ኣብቲ ኩሉ ግዜ ዝሰርሐሉ ገዛ እናጽረየ እንከሎ ናይ ኣሜሪካ ናይ ጎልፍ ፌደሬሽን ፕሬዚዳንት ዝኾነ ሰብኣይ ምስ ሄስቲንግ ናብቲ ክፍሊ ይኣቱ እሞ ኣብ ክልተ ሰሙን ኣብ ዝካየድ ጨዋታ ተሳታፋይ ንክኸውን ብኣካል ይዕድሞ። ፍራንሰስ ዋላ ደስ ኢልዎ እዩ እምበር ነቦኡ ዝኣተያ ቃል ይዝክር እሞ ዋላ ክጫወት ይድለ ከም ዘይኽእል ይነግሮም። ሓደ ሰብ ዕድል ረኺቡ ሰኣን ዓቕሚ ክተርፍ እንከሎ ምንም ኣይመስለካን። ቃሉ ንምኽባር ክኸውን እንከሎ ግን ብጣዕሚ እዩ ከቢድ። እዞም ሰባት ክጫወቱ ዘይደልዩ ምንም ክገብርዎ ስለ ዘይክእሉ ንኸይርብሽዎ ሓዲጎሞ ይኸዱ። ግን ፍራንሲስ እዛ ጨዋታ ልዕሊ ኩሉ እዩ ዝደልያ ኣሎ። ኖኖ ዝበለሉ ምኽንያት እውን ኣቦኡ ጥራሕ እዩ። ግን ከምዚ ኢሉ እንከሎ ዋላ ኣብቲ ድኳን ዝነበረት ጎልፍ ዕንጨይቲ የልዕል እሞ ንየማን ጸጋም እናወጣወጠ እቶም ጽቡቓት መዓልቲ ይዝክር። ኣብታ ሰዓት ሳራ ትኣቱ እሞ ብዛዕባ ጎልፍ ምውጋዕ ትጅምር። ፍራንሰስ እውን ኣቦዋን ሓዋን ናብኡ ኩሉ ግዜ ከም ዝመጽኡን ዘይከምኣ ንሱ ድኻ ስለ ዝኾነ ኣብ ህይወት ብዙሕ መማረፂ ከም ዘይብሉን የረድኣ። ሳራ ዋላ ብጣዕሚ ትሕዘነሉ፣ ድሓር ንጋነ ኢላቶ ዘይክትወፅእ ካልእ ክትገብረሉ ኣይትኽእልን። ኣብቲ ዝቕጽል መዓልቲ እቶም ሰባት ነቶም ጎልፍ ተጫወትቲ እናጣቕዑሎም ይሰምዕ እሞ ነብሱ ምቁጽጻር ይሰኣኖ። እናጎየ ናብ ሃሪ ይኸይድ እሞ ሓሳቡ ከም ዝቐየረ እውን ይነግሮ። እቲ ካብ ቁልዕነቱ ዘተባብዖ ዝነበረ ናይ ጎልፍ ዕንጨይቲ ዝሰርሕ ሰብኣይ ኣብኡ ደው ኢሉ ስለ ዝነበረ ብውሳኑ ከም ዝተሓጎሰ ይነግሮ። ክዳለ ነጊሩ እውን ከም ዘሰልጥኖ የፍልጦ። ካብቲ መዓልቲ እሱ ንደሓር ካብ ልቡን ዘለዎ ኩሉ እውን እቲ ጨዋታ ምድላይ ይጅምር። ኣብ 19:30 እውን ፍራንሰስ ነቲ ጨዋታ ድልው ምዃኑ ንምርኣይ ኣብቲ ክለብ ዓቕሙ ንሃርን ነቲ ፕሬዚዳንትን የርእዮም። ብተኸታታሊ ሽዱሽተ ኩዕሾ ምስ ኣእተየ እውን ብቑዕ ምዃኑ ሪኦም ናብቲ ጨዋታ ይቕበልዎ። በቲ ወገን እቶም ብዙሕ ዓቕሚ ዘለዎም ካብ ሃፋትም ስድራ ዝመጹ ተጫወትቲ ጽቡቕ ኣቀባብላ እናተገበረሎም ይጸንሑ። እቶም ዋና ተጫወትቲ ሃሪ፣ ኖርት ክሊፍ እና ቴዲ እዮም። ኣብ መጠረሻ ሰዓት ግን እቲ ናይ ኣሜሪካ ቻምፒዮን ኮይኑ ዝጸንሐ ጆኒ ይመጽእ። ኖርት ክሊፍ እዚ ጨዋታ ኣዳልዩሉ እኒአ ምኽንያት እንግሊዛውያን ካብ ኣሜሪካውያን ብጎልፍ ዝበለጹ ምዃኑ ንምርኣይ እዩ። ኣብ ልዕሊኡ ጎልፍ ክጫወቱ ዝኽእሉ ሃፋትምን ናይ ንግስና ስድራ ዘለዎምን እምበር ታራ ድኻትም ሰባት ከም ዘይኮኑ ንምርኣይ እዩ። እቲ ሓደ ተጫዋቲ ካብቲ ሓደ ንባዕሉ ኣብሊጹ እናረኣየ ክዛረብ እንከሎ እውን እቲ ወጥሪ እናኸበደን እናሓየለን ይመጽእ። ኣብ መንጎኦም ጸባይ ገይሩ ስነ ስርዓት ዝነበሮ ሰብ ፍራንሰስ ጥራሕ እዩ። ዝተዛረብዎ እናሰምዐ እውን እናጣቕዐሎም ይጸንሕ። ኣብታ ናይ መጠረሻ ሰዓት ግን እቲ ረዳቱ ክኸውን ሓሲቡ ነበረ ወዲ ሓደ እንግሊዛዊ ዝበዝሐ ቅርሺ ከም ዝኸፍሎ ስለ ዝነገሮ ጥራይ ይጠልሞ። ፍራንሰስ ተጨኒቑ ንኽጸንሕ ይልምኖ። እቲ ወዲ ግን ኣብ ክንዲ ቃሉ ምሕላይ ቅርሺ ክኽፈሎ እዩ መሪጹ። ፍራንሰስ ተጨኒቑ ረዳቱ ክኸውን ዝኽእል ሰብ ንምእላሽ ናፍቲ ናፍቲ እናጎየ ይጸንሕ። ዕድሉ ግን ምስ ሓደ ኤዲ ዝበሃል ቆልዓ ጥራሕ ይራኸብዎ። እመኑ ይትእመኑ፣ እዚ ሕጂ መጺኒ ኤዲ ዝበሃል ቆልዓ ካብ ናይዚ ፊልም ዋና ተዋሳእቲ ሓደ እዩ። ንኹሉ ዝኣመነሉ ነገር ጠንኪሩ ዝቃለስ ሓያልን ጎልፍ ዝፈቱን ቆልዓ እዩ። ፍራንሰስ ቆልዓ ኢሉ ስለ ዝኣመነ ዘእተዎም ኩዕሾታት ዝቖጽር እምበር ዋና ሓጋዚኡ ክኸውን ፈቓደኛ ኣይነበረን። ዓብዪ ሓዉ ንኤዲ ዝኾነ ጃክ ንፍራንሰስ የእምኖ እሞ ኣብቲ ዝቕጽል ንግሆ ንኽራኸቡ ተቋጺሮም ይፈላለዩ። ምሸት ንገዝኡ እናተመለሰ ኣቦኡ ኣፍ ደገ ጸኒሑ ጠጠው የብሎ። እግሩ ስዒቡ ዘይምኻዱን ቃሉ ስለ ዝዓጸፈን ብጣዕሚ እዩ ኮርዩ ነይሩ። ኣርተር እውን ጽቡቕ ዝገብር ኣሎ ኮይኑ እናተሰምዖ እዚ ጨዋታ እዚ ምስ ተወድአ ትሓድረሉን ትነብረሉን ገዛ ኣልሽ ኣብዚ ገዛ ብሕገይ እንድሕር ዘይትነብር ኢሉ ንፍራንሰስ ይነግሮ። ፍራንሰስ እውን ድጋፍ ኣዲኡ ካብ መጀመርያ ስለ ዘይተፈለዮ ብናይ ኣቦኡ ሓሳብ ተሰማሚዑ ንገዝኡ ይኣቲ። እቲ ዝቕጽል ንግሆ ናብቲ ውድድር ዝካየደሉ ቦታ ክኸይድ እንከሎ ሓዉ ንኤዲ ጃኪ ንትምህርቲ ሓዲግዎ ከም ዝኸደ ይፈልጥ። ንእሽተይ ሓዉ ቴዲ ጥራሕ ድማ እዩ ከም መማረፂ እኒሄዎ። ቴዲ ንፍራንሰስ ደጋጊሙ ዋላ ተዘይልምኖ ነይሩ መማረፂ ስለ ዘይነበሮ እንከይተቐበሎ ኣይተረፈን። ኤዲ ብጣዕሚ ተሓጒሱን ተሃንጢኑ ነይሩ። ብዛዕባ ጎልፍ እውን ብዙሕ ኣይፈልጥን፣ ግን ድፍረት ነይርዎ። ፍራንሰስ እዚ ቆልዓ ክኣምን ይኽእል ድዩ ታይ ምንም ኣይፈልጥን፣ ግን ከዓ ካሊእ ሰብ ስለ ዘይነበሮ እቲ ዕድል ይህቦ። ድሕሪ እቶም ናይ መጀመርያ ክልተ ዙራት እቲ ጨዋታ እናኸበደ እዩ መጺኡ። ሃሪን ቴድን እቶም ክልተ እንግሊዛውያን ተጫወትቲ ብቕድሚት እዮም ነይሮም። እቲ ናይ ኣሜሪካ ቻምፒዮን ዝነበረ ጆን ብድሕሪት ይተርፍ እሞ ንኸርክቦም ብጣዕሚ ይጽገም። ፍራንሰስ መጀመርያ ተጨናኒቑን ተዳሂሉን ተስፋ ቆሪጹን እዩ ነይሩ። ኤዲ ብጎኒ ኮይኑ የበረታትዖን ይመኽሮን ስለ ዝነበረ ግን ካብታ ዝሓለፈት ውቅዒቱ እታ ዝጸንሐት ውቅዒቱ እናበለጸት እናመሓየሸ ይኸይድ። ኣብታ ናይ መጠረሻ ራብዐይቲ ዙር ኩሉ ሰብ ዘይተጸበዮ ነገር ይገጥም። ፍራንሰስ ነቶም ክልተ ብቕድሚት ዝመርሕዎ ነበሩ ሃሪና ቴዲ የርክቦም። ኣብታ ብርኪ ንሳ ማዕረ ስለ ዝነበሩ እውን ኣብ ራብዓይ ዙር ሰዓራይ ኮይኑ ንዝወፅእ በዓልቲ ንባዕልቶም ከም ዝጋጠሙ ይፈልጡ። ነቲ መዓልቲ ዝነበረ ጨዋታ ተወዲኡ ገዝኦም ክኸዱ እንከለዉ ግን ኖርት ክሊፍ ንፍራንሰስ ኣብ ቅድሚ ሃሪ ይቕልደሉ። ታራ ሰራሕተኛ ኮይኑ ዝዓበየ ቆልዓስ ምሳና ነገስታትን ሃፋትምን ማዕረ ክኸውን እየ ኢሉ ድዩ ዝጽበ ኢሉ ይቕልድ። ሃሪ ንሱ እውን ካብ ሰራሕተኛታት ዝበዝሕዎ ድኻትም ስድራ ስለ ዝመጸ ግን እቲ ዘረባ ንዕኡ እውን ደስ ኣይበሎን። ንኖርት ክሊፍ እውን ፍራንሰስ እንድሕር ስዒሩ ክእለቱን ጻዕርን እዩ ዘድልዮ እምበር ካብ ሃፋትም ስድራ ወይ ነገስታት ምምጻእ ኣየድልዮን ኢሉ ንኖርዝ ክሊፍ ይምልሰሉ። ኣብቲ ዝቕጽል መዓልቲ እታ ናይ መጠረሻ ዙር ትጅምር። ሰለስቲኦም ፍራንሰስ፣ ቴድና ሃሪ እውን ዝነበሮም ኩሉ ክእለት ኣኪቦም እቲ ጨዋታ ንምስዓር ይሞክሩ። መጀመርያ ኩላቶም ማዕረ እዮም ነይሮም። እተን ናይ መጠረሻ ሰለስተ ጎል ምስ ቀረዮም ግን ቴዲ ንድሕሪት ይተርፍ። ኣብ መጠረሻ እውን ፍራንሰስና ሃሪ ንሰዓራይ እናተወዳደሩ ይተርፉ። እታ ናይ መጠረሻ ጉድጓድ ክትኣክል እንከላ እውን ሃሪ መጀመርያ ይወቅዕ እሞ ኣብ ጫፍ እታ ጉድጓድ ጠጠው ትብል። ናይ ፍራንሰስ ታራ ክኣክል እንከሎ ግን ዘጣቕዕ ሰብ ኣይነበረን። ኣብዚ ሰዓት እዚ ፍራንሰስ ልዕሊ መጠን ይጭነቕ። ምሉእ ሰውነቱ ይርህጽ፣ ኢዱ እውን የንቀጥቅጥ። ምኽንያቱ እዛ ጉድጓድ እንድሕር ደኣ ስሒትዋ ኩሉ ነገር እዩ ክበላሸ። ደጊሙ ንኸዐርዮ እውን ዕድል ኣይክረክብን። ረዳቱ ዝነበረ ኤዲ ፍራንሰስ ብጣዕሚ ከም ዝተጨነቐ የስተውዕል እሞ ናብኡ እዝኑ ቅርብ ኢሉ ከበረታትዖ ይሞክር። እዚ ዕድመ ልክዕኻ ትገብሮ ነበርካ ነገር እዩ፣ ማንም ድማ ክበልጸካ ኣይኽእልን ኢሉ ከበረታትዖ እንከሎ ፍራንሰስ ናብ ውንኡ ይምለስ። መሊሱ እውን ደፋር ይኸውን። ትንፋሱ ኣኪቡ እታ ኩዕሾ ምስ ወቕዓ ናብቲ ጉድጓድ ትኣቱ እሞ ኩሉ ሰብ እናዓለለ ሽሙ ምጽዋዕ ይጅምር። ናይ ህይወቱ ምሉእ መጻኢ ኣብዛ ጉድጓድ እዚኣ ዝተኣማመን እዩ ነይሩ፣ ግን ከዓ ወዲእዋ። እቶም ጨዋታ ዝከታተሉ ዝነበሩ ሰባት ተሓጒሶም ንፍራንሰስን ንሃርን ተሸኪሞም እናጣቕዑ ይጸንሑ። ገለገሊኦም እውን ክሕግዝዎ ስለ ዝደለዩ ገና ካብ ማእገሮም ከይወረደ ቅርሺ ምእካብ ይጅምሩ። ንኹሎም ቅርሺ ዝሰደዱሉ ሰባት ንኤዲ ንኽህብዎ ይሓቶም ነይሩ። ኣብ መንጎ እቶም ሰባት ግን ኣዒንቱ ብታሕጓስን ኩርዓትን ዝመልአ ኣቦኡ ሓንቲ ቅርሺ ይሰደሉ እሞ ፍራንሰስ ተሓጒሱ ይቕበሎ። ኣርተር ብወዱ ክንደየናይ ዝኣክል ከም ዝኾርዐ ኣዒንቱ ርኢና ጥራይ ክንፈልጥ ንኽእል ኢና። ኣዲኡ እውን ብርሕቐት እናጠመተት ትጸንሕ እሞ ናይ ታሕጓስ ንብዓት ትነብዕ። እቶም ተጫወትቲ ክዳኖም ኣብ ዝቕይሩሉ ክፍሊ ሃሪ ይመጽእ እሞ ከም ትኽክለኛ ጅግና ኢኻ ተጫዊትካ፣ ደስ ዝብል ጨዋታ ድማ ኣሕሊፍና ኢሉ ንፍራንሰስ ይነግሮ። ሓደ ግዜ ንምዝንጋዕ ጥራይ ብሓደ ክንጫወት ኢና ኢሉ ምስ ነገሮ እውን ርእሱ ይንቕንቐሉ። ኣብ መጠረሻ ፍራንሰስ እና ኤዲ ዋንጫኦም ተሸኪሞም ካብቲ ናይ ጎልፍ ሜዳ ወጺኦም ንገዝኦም ይኸዱ። ካብዚ ንደሓር ዝተፈጠረ እንድሕር ሓቲትኩም፣ ሃሪ እቶም ዝቕጽሉ 6 ዓመታት ናይ እንግሊዝ ናይ ጎልፍ ጨዋታ ብተኸታታሊ ብምስዓር ኣብ ታሪኽ ካብ ዝፍለጡን ዝኽበሩን ናይ ጎልፍ ተጫወትቲ ይኸውን። ፍራንሰስ እውን ኣብ ኣሜሪካ ዝተኻየዱ ክልተ ናይ ጀመርቲ ናይ ጎልፍ ጨዋታታት ስዒሩ ፍሉጥን ብጣዕሚ ዕዉት ናይ ቢዝነስ ሰብ ይኸውን። ናይ ፍራንሰስ ሓጋዚኡ ዝነበረ ንእሽተይ ቆልዓ ቴዲ እውን ክዓቢ እንከሎ ዓለም ምሉእ እትፈልጦ ሚልዮነር ይቕየር። እቲ ዋና ነገር ግን ንሱን ፍራንሰስን ክሳብ ዕለተ ሞቶም ዝፋተዩን ዝቀራረቡን መሓዙት እዮም። እዚ ፊልሚ ሓቦ ከም ዘትሕዘኩምን ከም ዘደንቐኩምን ኣይጠራጠርን። እንድሕር ፈቲኹሞ ላይክ፣ ንቻናልና ድማ ሳብስክራይብ ጌርኩም ሕለፉ። ደጊምና ሳብ ንራኸብ ሰናይ ጻንሒት።